Nos legítimos do mundo rainha, minha África, oie, oie, sinto-me orgulhoso de ser africano, meus antepassados todos nasceram aqui. Patrice Lumumba Genshel هاجر كونغو مزيد ذا جارديانس أم نايكل تشحن عصرت حدا عمة مرات حتى ما اتزيادة أجداسي نايم بل عسرة خفل زمن قتلت بزبل أرستي حدا عمد أسفرت نلعلو سوس عمتات سموخا مخابرن العلي سأبلا ليلو معلتا وخي تذكر زي وعل موتو زغد طلعن وتابهي وتحاقرو وطرو زي حاو بسلا قريف زي حلف السب مزيد ذا جارديانس Patrice Lumumba the most important assassination of 20th century بزبل عمد ذكرته ግን ቅትለር ዶ ገዳሲ ባህሊ እሞ ድማ ብልሳነተን ንፖለቲካዊ ጎነጽ ንውግዚና ዝብላ ማዕከና ዜና ምዕራብ እንታይ ስለ ዝበደለ ይኸ ክቕተልን ስሙ ክጽለምን ዝተገብረ ብዙሓት ከም ዝብልዎ እዚ ሎም ንዕለሉ መንእሰይ መራሕ ኮንጎ ነበር ፓትሪስ ሉሙምባ ሓንቲ ሓይታቱ ንሳ ድማ ልዕሊ ነብሱ ንሃገሩን ኣህጉር ኣፍሪቃን ስለ ዝነበረ ጥራዩ እዚ ገበን ስለ ዝተቆፅረሉ ዝመስል ኣብ ልዕሊኡ ዝተፈጸመ ቅትለት بعين أوروبيان عوز تبهله إمبار كسن لومي مسحد خخوب كابتم كواخب تنمعلال نلو منبال إدنا خنتر خلينا سناي مكتتار أب تاريخ تسني لكم زلو معراويان نتقم من تزيكينو نمثل انتقمن كالوت هزبتات زرب حسناي نجر قبرو كساب ذا لومو وان ريناين فلتن أبستفال على جيزي ناهجر أفريقيا زربح فلسفنان أمرا راح نزوننو بلوصات أفريقياوين كفترو سجأز سلازخونو كي تبقسو بمعرابوين أنسلو بعين معراب الماشيتو برز عدق هزبا أساقي زخون مرحبتي نابان كتاتن زوحز كاول كاو عن كيل سلطان وسيو كحسب زي كيل نهاجرن هزبن زملكت زحسب قديات مزركب دما نيروب أوين حسبتي بحدرا زهبن زتأززلو فوسي أميني لو جلتن عصب مرحنت زي كوينو ناي جزاء روسو حساب حيزو كام نفسين لعلي نهاجري سلطاني لعلي هزبي يكونن زبل مرحم زركت بفلاي كوادعا نتي بيسألو سريحين كم لخو قروب سرفن سنة حساب رأس مالنت كبده زفتن مزركت بسأل أنت فريدن انتاي كوبرو خمس خلا تاريخ لومومبا جرم أبنتي وطرو دا يكونن نمبر أفريقيا صحتي لهم تأمرات زبلو بلوز أتكوا خبت مراحتون يقل كوليهم عالم جن أتاهجور سألمتي أفريقيا وترو أب سلام كتنبري زبرها سلازي أب سوسات استقال كلا برهان نخت أفق أتاهجور سألمتي سلام نخت كون حدا كخب كودق نبرا نصر ما باتريس لومومبا خونه موت لومومبا زحلهم معرابوين كبروا بحوم بمبقاسم إلنا إنا أما جمرة سوسات جمرة معبل ناس النت أفريقان حتى مثل حزب أفريقان كعقد كم زي كل مصرايا نسوروين سلفتات أفريقيا سنة حسابنا لابسن نربح إن زخدمو سوروين مرحتي حاسو بمبال الشام قلت منقستات تخيلن حلم أفريقيا نموصاي كم فتانا يقارزات انتو قنا إذا أبسوساتات عمل لا سنة حساب منقص كومدومي قليل عين بره بكارل ماركس سمس سنة حساب ماركسيزم دي سنتن أب روسيا بو سنة عقل دحرم فتانو روسيا أبشحن تشعاتي متنارو عن حموشن أبكلا يكونات عدم مسحيلتات معراب تسليفا دحر معواتن كم وكالي تامارات سنة حساب محبرنتن موزيت حرا شقونات هزبتاتن بعبي دما كم كالايتي رأس حيال كوينات قلقلت بمبزحتو مهورانن حارنا تاوين تقال السنة يتجيزي دما اتي سب مزان خنن زبل أولا سنة حساب محبرنت تقبال نترخبه امباركس أبكم تخونتاتيو ازي لوم نسويلو تاريخ استفزمه 30 سنة شحنت شعات ميتن سوسان أبتا هاجر بيلجيوم زنان وساختر إلى أبكونغو زحنت أتو بالاس دولار هاسيون بزحت عدومات أبسترخبلو بيلجيوم بوجعي نهاجر كونغو ناس نتات هوانا برت ناي بيلجيوم نقص بايدن كاب سفلالي قفل عالم زموسو سبب سلطانن غازيت أنياتاتن نرأس ختما كينساشا يعلق لقما نبرو أبارلاما تهاجر زوكولو أدراج كوينوم مرخ خاب ناس نك قبر تأكبو ناي مجمرة مدرة بنقص بيلجيوم بايدن توهبه أبت مدرة بيلجيوم نكونغو بجزاء فقدانات النزهبتا بجزاء دليتان سناي حسابن ناي نقصا مخانو
ኣብ እዋን መግዛእት ቤልጅየም ንሃገረ ኮንጎ ዘጓነፀፈቶ ዕቤት ኣጋኒኑ ንህዝቢ ኮንጎ ዝተገብረሉ ጽቡቕ ነገራት ከመስግን እናተሓሳሰበ ልኡኽ ቤልጅየም ንኣኩኡን ሃገሩን ወደሰ እምበኣርከስ ከምቲ ተስፋ ዝገበርናልኩም ተኾንኩም ከተርእና ሕጂ እቲ ጾር ናባኻትኩም ይደቂ ዓበይቲ ናጽነት ሃገረ ኮንጎ በቲ ክቡር ንጉስ ሃገረ ቤልጅየም ንዝተጀመረ ምዕራፍ መዛዘሚ ብሓሌቱን ትብዓትን ናቱ ንዝተሰግረን ብሃገረ ቤልጅየም ዝተኸፍለ ዋጋን ዘርኢ እዩ በለ እዚ መደረ ክወሓጠሉ ዘይከኣለ ንማዕረግ ቀዳማይ ሚኒስተርነት ቅድሚ ሒደት ደቓይቕ ዝተቐበለሉ ቡምባ መራሕ መንግስቲ ክነሱ ኣብቲ ናይ ናጽነት ጽምብል ንኽዛረብ ግን ኣይተፈቕዶን ልሙምባ ነዚ ወኪል ቤልጅየም ኣቦይ ፈቓዱ ባዕሉ ምናኣዱ ብዛ ዓይነቱ ዘስምዖ ዲስኩር ክወሓጠሉ ስለ ዘይከኣለ ባዕሉ ተንሲኡ መድረኽ ብኢደዋን እዩ ተቋጻጺሩ ታሪኻውን ፍሉይን ዝኾነ መደረ ኣስምዐ እዚ ንጉስ ቤልጅየም ከም ናይ ኣኩኡ ዝዓበየ ኣበርክቶ ክገልጾ ዝጸንሐ ውርሻ ኣብ ልዕሌና ብሓይሊ ዝተስገደደ ኣዋራዲ ባርነት እዩ ነይሩ ጸርፍን ምሕጫጭን እናጸቢቕና ንፈልጥ ኢና ወግሒ ጸብሐ ንጎ ቀትርን ለይትን ክንደይ ጉስጥታት ተጻዊርና ኢና ምኽንያቱ ንሕና ኔገርስ ስለ ዝነበርና መሬትና ኣብ ትሕትቶም ሕጊ ተባሂሎም ዝተስገደዱ ከም ሓቂ ግን መሰል ናይቶም ሓያላን ጥራይ ዘኽብሩ መሳርሒታት ተመንጢልና ኢና ሕጊ ንጸሊምን ጻዕዳን በበይኑ ምዃኑ ነቲ ቀዳማይ ዝሕንቅቕ ነቲ ዳሕረዋይ ድማ ብጭካነ ከም እንስሳ ዝሕዚ ነይሩ ናይቶም ብምኽንያት ፖለቲካዊ ርእይቶታቶም ወይ ሃይማኖታዊ እምነቶም ፈቕዱ ተሳቒም ዝሓቕቑ መከራሪኢና ኢና ኣብ ገዛ ሃገሮም ተሰዲዶም ዕጮኦም ካብ ሞት ከም ዘኸፍእ ተገይሩ ኣብ መወዳእታ ነቶም ኣብ ኣሕዋትና ዝተደፍኡ ኣይሂጣያይቲ ዝርስዖምን ኣሎ ብሰንኮም ኣሕዋትና ኣጥፊእና ከምኡውን ነቶም ፍትሒ ማለት መስቀትን ምዝመዛን ከም ዝኾነ ዘይኣመኑ ንጹሃን ዝተዳጎኑሎምን ዝሓቐቑሎምን ሽላታት ንርስዖም ኣይኮናን ኣዳራሽ ብጣቕዒት ተናወፀ ጽባቐ መደርኡ ንኣፍሪቃውያንን ንኮንጋውያንን ጸባ ዘስቲ ንቤልጅየምን ንምዕራባውያን ድማ ከም ሓመድ ሓርማዝ ዝመረር ሓቂ ኾነ ልኡኽ ቤልጅየም አንጸርጢሩ ካብታ ኣዳራሽ ብምውፃእ ነቲ ንሳለስቲ ክበዓል ዝተባህለ ጽምብል ናጽነት ጠንጢኑ ንሃገሩ ክምለስን ደጊም ምስ ኮንጎ ርክቡ ከቋርፅን ደልዩ ብኽንደይ ሽምግልቲ ተለሚኑ ሓሳብ ከም ዘቋርፅ ተገብረ እንተኾነ እዛ መደረ ንቤልጅየማውያን ደጊም ዕድል ህዝቢ ኮንጎ ኣብ ገዛ ኣእዳው ከም ዝኣተወ ዘብረህት ኣብ ህይወት ፓትሪስ ሉሙምባ ናይ ሞት መቕጻዕቲ ማሕተም ዝተሓትመላ መዓልቲ ኮይና ትቑፀር ፓትሪስ ሉሙምባ ኮንጋውያን ናጽነቶም ብቓልሲ ከም ዝረኸበዋን ናይ ወቐሳን መደርኡ ኣብ ጎኒ ንጉስ ባይደን ኮይኑ ዳሕድሖ ቅድሚ ብሉሙምባ ምዝራብና ግን ሃገረ ኮንጎ መንያ ኢልና ክንድህስስ ኣብ መሰራርታ ሃገረ ኮንጎ ካብ ካልኦት ሃገራት ፍልይ ዝበለ እዩ ከም ግዝኣት ዘይኮነት ከም ውልቃዊት መሬት ናይ ትስስዕ ዕቡይ ተንኮለኛ ንጉስ ሊዮፖልድ ካልኣይ ናይ ቤልጅየም ተመስሪታ ናይዚ ንጉስ ዝስዐ ካብቶም ቀንዲ ጠንቅታት ንምጉዛይ ኣፍሪቃ ከም ዝነበረ ይእመን ብኣዘራርባ ንጉስ ሊዮፖልድ ካብቲ ዘህርፍ ሕብስቲ ኣፍሪቃ ሓደ ቁራስ ንምርካብ ኦንትኸንች ለማግኒፌከ ጋቱ ኣፍሪካ ኣብ 1878 ንጉስ ሃገረ ቤልጅየም ሊዮፖልድ ካልኣይ ንሓደ ዌሊሳዊ ጋዜጠኛ እንዳሳስን ሄንሪ ሞርተን ጸዊዑ ኣብ ከባቢ ፈለግ ኮንጎ ግዝኣት ቅዱስ ሰሎ ሓተቶ ጋዜጠኛ ዝተዋህቦ ልኡኽ ተቐቢሉ ኣብ ገማግም ፈለግ ኮንጎ ብዘይተኣደነ ምድራዊ ጸጋታት ዘቕበበ መሬት ረኺቡ ንንጉስ ሊዮፖልድ እንሆ በረከት በሎ ድሕሪ 5 ዓመት ወጻተኛታት መጺኦም ከባቢ 400 ዝኾኑ ኣፍሪቃውያን ሓለፍቲ እንዳታት ወይ ቺፍስ ኣኪቦም ስምምዕ ገበሩ ብመሰረት ስምምዕ ዋንነት መሬት ኣከባቢ ፈለግ ኮንጎ ብተዛዋሪ ኣብ ኢድ ሊዮፖልድ ካልኣይ ኣብ ትሕቲ ዋንነት ኤውሮጳውያን ክኣቱ ተሰማምዑ እዚ ስምምዕ ምስ ፈጸሙ ኣፍሪቃ ቅድሚ ምጉዛያ ልኡኻን ንጉስ ሃገረ ቤልጅየም ነታ ሃገር ሃብታ እንዳጋሓጡ ዕርቃና ከውፅእዋ ጀመሩ ንዝቐጸለ ዓመታት ዲፕሎማስያዊ ርክባት ቤልጅየም ብኮንጎ ተባሒቱ ሊዮፖልድ ኮንጎ ከም ናተይ ተፈሊጥኩማ ዝደለኹሞ ይፍጽም እናበለ ናበየ መንግስታት ናበየ ውድባት ምእዋይታ ሓዞ ኣብ 1885 ድሕሪ ብዙሕ መናወራታትን ፈኸራን ንጉስ ሊዮፖልድ ካልኣይ ናይ ውልቁ ግዝኣት ክትህልዎ ዓለም ለኻዊ ኣፍልጦ ተዋህቦ ስማውን ኮንጎ ነፃ ሃገር ወይ ኮንጎ ፍሪ ስቴት በላ እንተኾነ ሃገረ ኮንጎ ነፃ ክትኮን ሲይትረፍ ብዓሌትነትን ብእንዳን እናተዋድኡ በቲ ካልእ ወገን ንምግባት ሃብታ ዝመፁ ነጋድያን ብሕሱር ዓቕሚ ሰብ እንዳተጠቀሙ ንሃብታም ክዝርፍዎ በቲ ካልእ ወገን ህዝባ
ቅሳነት ኣይረኸበን። እዚ ግዛኣት ስፍሓቱ ከባቢ 1 ሚልዮን ስኩዌር ማይልስ ወይ 75 ዕስፊ ስፍሓት ሃገረ ቤልጅየም ነበረ። እዚ ማለት 1/10 ስፍሓት ኣህጉር ኣፍሪቃ እዩ። ኣብዚ ግዛኣተ መሬት ብዓይኒ ባህርያዊ ሃብቲ ዝኸዕበተ ቦታ እዩ። የለን ዝበሃር ማዕድን የለን። ብዙሓት ተፋሰስቲ ኣፍላጋት ካልእ ሃብቲ ከም ስነ ሓርማዝ፣ ዘይተ ኣውሊዕ፣ ዝተፈላለየ ዓፃው፣ ነሓስ፣ ወርቂ ድሕሩ ዝተረኽበ ከዓ ኣብ ዓለም ዝኸበረ ማዕድን ኣልማዝ ይርከቦ። ንጉስ ሊዮፓልድ ቀንዲ ዕላምኡ ውልቃዊ ሃብቲ ንምኽዕባትን ብዓብዪ ድማ ስነ ሓርማዝ ናብ ኤሮጳውያን ምሽቃጥ እዩ ዝነበረ። ነዚ ክጥዕሞ ዝተፈላለዩ ወከልቲ ናይ ትካላት ኣምፅኡ ሃደንቲ ብምቑፃር ነቲ ክቡር ዕንቂ ዝኾነ ስነ ሓርማዝ ንምርካብ ብዘይ ስርዓት ካሓጥዎ። ስነ ሓርማዝ፣ ነሓስ፣ ዘይተስየነ ዓፃውን ንምርካብ ህዝቢ ተፈናቐለ። ዓድታት እናደደዳ ዜጋታት ኣብ ትሕቲ ባርነት ኣትዮም በቲ ሓደ በቲ ካልእ ሸነኽ ድማ ንጉስ ሊዮፓልድ በቲ ዝረኸቦ ኣታዊታት ተሓጊዙ ካብቶም ዝሃብቶሙ ነጋውስ ዓለምና ንምባል በቂዑ ነበረ። ንዘላታ ተወሰኸታ ብዛ ዓይነቱ ኣብ 1890ታት ጎማ ተረኽበ። ኣብቲ ግዜቲ መካይንን ብሽክለታታትን ከም ሓደስቲ ምህዞታት ተቐልቀላ። ኩለን ድማ ጎማ ዝጥቀማ ነበራ። ነዚ ኣብ ኤሮጳዊ ዕዳጋታት ዝተፈጥረ ክፍተት ንምምላእ ድማ ንጉስ ሊዮፓልድ ግርም ናይ መኽሰብ ዕድል ተኸፍተሉ። ንዓድታት መዓልታዊ ከቕርብኦ ዘለዎን መጠን ጎማ ነገረ። ዝተባህለቶ ኹታ ዘይቀረበት ዓዲ ተቓፀለት፣ መንእሰያታ ተመንጠለት። ኣዴታት ኮንጎ ምእንቲ ውሉደን ነብዓ፣ መንእሰያት የእዳዎም ተቖርፁ፣ ዝባኖም ተገርፉ። ከተማታት ኮንጎ ዓዲ ቃፀሎ ኾና፣ ደቂ ኮንጎ እግሮም ናብ ዝመርሖም ተሰዱ። እቲ ናይ ደም ፍርያት ንዕዳጋታት ዓለም ተቆጻጸረ። ኣብ 1890 ኮንጎ 100 ቶን ጎማ ጥራይ ልኢኻ ዝነበረት ድሕሪ 11 ዓመታት ኣብ 1901 ተራእዩ ዘይፈልጥ 6000 ቶን ጎማ ንሰደድ ኣኸት። ኣብ መወዳእታ ዓመት ናይቲ ንኮንጎ ን23 ዓመታት ከም ውልቃዊት ግዛኣቱ ዘመሓደረሉ ግዜ ንጉስ ሊዮፓልድ እቲ ዝሃብተ መሰብ ንኤሮጳ ክበሃል በቂዑ ነበረ። እዚ ግን 10 ሚልዮን ዝኣክል ህዝቢ ኮንጎ ንብንፅናት ምናልባት ኣብ ታሪክ ንውልቃዊ ሃብቲ ሓደ ግለሰብ ተባሂሉ ሃገር ሙሉእ ፀነተትሉ ኣጋጣሚ ብምፍጣርን ዝኸዕቦታ ሃብቲ ነበረ። ነዚ ድማ ወኪል ቤልጅየም ባዶዊን ኣብ መዓልቲ ናጽነት ሃገረ ኮንጎ ከም ጻድቕን ወሃበ ሓርነትን ኣምሲሉ ክገልጾ ዝፈተነ። ኣንጻር እዚ ድማ ሉሙምባ ዝተቃለሰ። ኣብ 1908 ሃገረ ቤልጅየም ነቲ ዘስካሕክሕ መግዛእትን ጭቆናን ገደብ ክገብረሉ እየ ብምባል ተበገሰት። ሃገረ ኮንጎ ከም ውልቃዊ ንብረት ንጉስ ሊዮፓልድ ምዃን ተሪፋ ናብ ዋንነት ሃገረ ቤልጅየም ተሰጋጊራ መንግስቲ ቤልጅየም ከም ማሕደራ ተዋህበት። እንተኾነ ስማዊ እምበር መሰረታዊ ለውጢ ስለ ዘይተደለየ ከምቲ ንጉስ ቤልጅየም ሃብቲ ኮንጎ ግሒጡ ዝጸገበ ሃገረ ቤልጅየምን ዝኣኽላ ክሳብ እትግሕት ሓደ ብዓበይቲ ኩባንያታትን ኮርፖሬሽናትን ካቶሊካዊት ቤተ ክርስቲያን ተወከልቲ መንግስቲ ቤልጅየምን ዝቆመ ልፍንታዊ ኣመሓደራ ኣካል ኣብ ከተማ ብራስለስ ርእሰ ከተማ ቤልጅየም ከም ዝቐውም ተገብረ። በዚ ድማ ወኪላት መንግስቲ ከመሓድሩ፣ ወኪላት ቤተ ክርስቲያን ምህሮን ሞራልን ከስንቑ፣ ወኪላትን ኩባንያታት ድማ ነዚ ዝኸውን ገንዘብ ክምቕርሩ ተገብረ። እንተኾነ ሕጂ እውን ሃብቲ ኮንጎ ንዜጋታት ኣይወዓለን። ሰብተራ ኣመሓደርታ ክሳብ ዝጸግቡ ጸጋታት ተጋሕጠ። ኣብ 1959 ኣብ ዓለም ካብ ዝፈረየ ነሓስ 10 ሚእታዊት ሃገረ ኮንጎ ዘፍረየቶ ነበረ። 50 ሚእታዊት ማዕድን ኮባልትን 70 ሚእታዊት ማዕድን ኢንዳስትሪያዊ ኣልማዝን ናይ ዓለምና ካብ ሃገረ ኮንጎ ፈረየ። እዚ ግን ንዜጋታት ኮንጎ ኣይንታይሚን ነይሩ። ኣብ ልዕሊኦም ዝተስገደደ ግዝኣት እምበር ምሕደሮኦም ክመርፁ፣ ፖለቲካዊ ርእይቶ ክህልዎም፣ ኣብ ገዛ ሃገሮም መሬት ክውንኑ ወይ ካብ ቦታ ናብ ቦታ ክንቀሳቐሱ ዘይሕለም ነበረ። ንገዛእቲ ዘገልግሉሉ ፊደል ንኽቐስሙ ናይ መባእታ ቤት ትምህርትታት ተገብረሎም። ካብ ዝወፃኢ ትምህርቲ ክቕፅሉ ካብ መንጎኦም ዶክተር፣ መሃንድስ፣ ጠበቓ ከፍሪ ተፈቕደሎምን። ካብዚ ባርነት ምውፃእ ኣብ ዝተገብረ ቃልሲ ከም በዓል ፓትሪስ ሉሙምባ ዝኾኑ ኣፍሪቃውያን ተቓለስቲ ደሞም ኣፍሲሶም ኣዕፅምቶም ንሃገሮም ከስኪሶም እዮም። ናይ መጀመርያ ቀዳማይ ሚኒስተር ኮንጎ ዝነበረ ፓትሪስ ሉሙምባ ናጽነት ሃገሩ ካብ ገዛኢት ቤልጅየም ንምንዛዕ ብሮቶ ኣልዒሉ ተቓለሰ። ድሕሪ ብዙሕ መከራውን ዓወት ተጓናጸፈ። ግን ብወገን ጸላእቱ ቂም ኣብ ክሩምቶም ሓዝሉ። ገዛኢት ቤልጅየም ምስ ደቂ ሃገሩ ኣስዲዓ ምስ ገዳማውያን ሓይልታት ተሓባቢራ ቀተለቶ። ስልጣን ካብ ዝሕዝ ኣብ ካልኣይ ወርሑ ካብ ዝውለድ ኣብ መበል 34 ዕድሚኡ ንዘለኣለም ሰወረቶ።
ናይ ቤልጅየም ሰበስልጣናት ሉሙምባ ንመቕታል ጥራይ ዘይኮነ ቆራሪጾም ኣቃጺሎም ንኽሰምዖም ክትሪአን ብዘባህርር ግብሪ ኣጥፍእዎ ዋላ እውን ሉሙምባ እንተሞተ እቲ እከይ ተግባራትን ኣብ ልዕሊኡ ዝተፈጸመ ትራጀድን ንምዕራባውያን ብፍላይ ንቤልጅየምን ኣሜሪካን ሓቀኛ ባህረን እንዳጋለጸ ከሳቀቆምን ክሳዶም ከድፍኦምን ዝነብር ዝሕፍር ናይ ታሪክ በሰላ ኾነ ቆማት ቀጢን ውዑይ ዝበሃሩ መውፅእ ሓራ ሃገረ ኮንጎ ፓትሪስ ሉሙምባ ኣብ 1925 ካብ ቀቢላ ባታቴላ ኣብ ዞማ ካሴ ተወሊዱ ኣብ ናይ ፕሮቴስታንትን ካቶሊክን ቤተ ክርስቲያናት ትምህርቱ እንዳተማሃረ ዓበየ ሉሙምባ ብቁልዕነቱ ፍጡን ብሩሃ እምሮ ዝነበሮ ዝሓቶም ዝነበረ ፖለቲካዊ ሕቶታት ንምላሶም ዘሸግሩ ከም ዝነበሩ ይዝረበሉ ብወግዒ ክሳብ 4ይ ክፍሊ ድሕሪ ምምሃሩ ኣብ እንዳ ፖስጣ ከም ሰራሕተኛ ተቆፅረ ጎኑ ጎኑ ስርሑ ናብታ ናይ ማሕበር ሰራሕተኛታት እንዳ ፖስጣ ዝኾነት መጽሔት ከዳሉን ናብ ካልኦት ጋዜጣታትን መጽሔታትን ጽሑፋት ክልእኽ ጀመረ ኣብ 1956 ብምጥፍፋእ ተኸሲሱ ንሓደ ዓመት ናብ ቤት ማሕበስ ተላእከ ኣብቲ ግዜ እቲ ድማ ሎኮንጎ ቴኽ ዳቪኒኽ ትብል ንመግዛእቲ ቤልጅየም ማእከል ዝገበረት መጽሓፉ ዝጸሓፈ ካብ ማሕቡስ ድሕሪ ምውፅኡ ናብ ርእሰ ከተማ ኮንጎ ሊዮፓልድቪል ብምምራሕ ኣብ ሓደ እንዳ ቢራ ከም ኣሻያጢ ኮይኑ ስራሕ ጀመረ ኣብ 1958 ምስ ካልኦት ዳሓን ዝኾነ ትምህርቲ ዝነበሮም መንእስያት ብምዃን ናይ ኮንጎ ሃገራዊ ምንቅስቓስ ኤንኤምሲ መስሪቱ ኣንጻር መግዛእቲ ምቅላሽ ጀመረ ኣብ ሓፂር ግዜ ናይታ ሰልፊ ኣቦ ወንበር ኮይኑ ኣብቲ ኦል አፍሪካን ፒፕልስ ኮንፈረንስ ዝተሰመየ ኣኼባ ንምስታፍ ናብ ኣክራ ርእሰ ከተማ ፈላሚት ነፃ ሃገር ኣፍሪካ ጋና ኣምርሐ ካብ ጋና ሰኒቆ ብዝመፀ ሞራል ናብ ሃገሩ ምስ ተመርሰ ዕላማ ውድቡ ንሃገረ ኮንጎ ካብ መግዛእታዊ ስርዓት ነፃ ምግባራን ንገዛእቲ ሓንሳብን ናሓዋሩን ምፍናዎም ምዃኑን ኣወጀ ድሕሪ 7 መዓልታት ንገዛእቲ ቤልጅማውያን ብስምባደ ዘፍዘዘ ናዕቢ ኣብ ከተማ ሊዮፓልድቪል ተኻየደ ህዝቢ ንምርጋእ ሃገረ ቤልጅየም ፖለቲካዊ ምምሕያሽ ንምግባር ቃል ኣተወት ምርጫ ማሕደርቲ ክግበርን ፖለቲካውያን ውድባት ክቆማኑን ፈቐደት ኣብ ሕዳር 1959 ዝነበራ ውድባት ድሕሪ ገለ ኣዋርሕ ናብ 120 ክበላ መብዛሕትአን ብደቂ ሓደ ቀቢላ ዝምስረታን ንናይ ቀቢላን ረብሓታት ጥራይ ዝሕለቓን ብምንባረን ግን ከምቲ ዝድለ ኣይሰጎማን በኣንጻሩ ሃገራዊ ትሕዝቶ ዝነበሮ ናይ ሉሙምባ ውድብ ኤምኤንሲ ኣብ ልቢ ህዝቢ ክሓድርን ተቐባልነት ክረክብ እንተረኣየ ሉሙምባ ካብ ቦታ ናብ ቦታ እናተንቀሳቐሰ ህዝቢ አንቀሐ ምስ ሰበስልጣን ናብ ቅርሕን ተኣተወ በዚ ፈሪሆም ገለ ብፆትን መቃለስቱን ከይተረፉ ካብ ስልጣኑ ክጉልፎ ተማሳጠሩ ኣብ ጥቅምቲ 1959 ሉሙምባ ንቕፅበታዊ ናጽነት ሃገረ ኮንጎ ዝጠልብ ወፍሪ ጀመረ ብመደራታቱ ህዝቢ ረሲኑ ናዕቢ ተለዓለ ኣብቲ ናዕቢ 26 ኣፍሪቃውያን ግዳይ ሞት ኮኑ ካብቲ መንግስቲ ቤልጅየም ነብሳ ከም ተሓላቒ ሰብኣዊት መሰላት ብምውሳድ ሉሙምባ ብዝገበሮ ናይ ተቋሞ ሰልፊ ልዕሊ 30 ሰባት ሃሊቆም ብምባል ንሉሙምባ ኣሰረቶ ናዕቢ ክለዓል ብምግባሩ ድማ ን6 ኣዋርሕ ማእሰርቲ ተፈርደ ፖለቲካዊ ቁልውላውቲ ሃገር ከፊኡ ኣበየ ቦትኡ ጎንፂ ሰዕረረ ደጊም ከም ቀደሞም ብሰላም ከም ማሓደሩ ከም ዘይክእሉ ዝተረድኡ ቤልጅማውያን ኣብ ጥሪ 1960 ወከልቲ 13 ውድባት ናብ ብራስለስ ዓዲሞም ብዛዕባ መጻእቲ ሃገር ዘተዩ ሉሙምባ ብፍሉይ ኣብዚ ኣኼባ ንምስታፍ ካብ ማእሰርቲ ተለቀ ከም ካሳቡ ተሾምበን ካልኦት ዝኣመሰሉ ፖለቲከኛታትን እውን ተሳተፍቲ ነበሩ ዋላ እኳ ቤልጅማውያን ቀስ ብቐስ ክንለቀቕ እንተበሉ ተዛተይቲ ኮንጎ ቀጥታዊ ናጽነት ኢና ንደሊ ኢሎም ስለ ዘቕበፁ ምርጫ ክግበርን ኣብ ሓደ ሰነ 1960 ኮንጎ ናጽነታ ክወሃባን ጠለቡ ተዛተይቲ ቤልጅየም ድሕሪ ብዙሕ ዘረባ እንኮ ዘፍረይዎ ነገር እንተደኣ ነይሩ ንዕምሪ መግዛእቶም 30 መዓልቲ ክውሰኾም ብምልማን ናጽነት ሃገረ ኮንጎ ናብ 30 ሰነ ከሰጋግርዎ ምኽኣሎም ጥራይ ነይሩ እንተኾነ ግን ኣብቲ ግዜ ናጽነት ኮንጎ ብፍቓድ ቤልጅየም ዝእወጀሉ ግዜ ስለ ዝነበረ ሉሙምባ ኣብቲ ኣኼባ ንኽሳተፍ ካብ ቤት ማእሰርቲ ተፈትሐ ምርጫ ተኻየደ ንሓድነት ህዝቢ ኮንጎ ዝምር ዝነበረ ናይ ሉሙምባ ሰልፊ ተዓወተ ሉሙምባ ቀዳማይ ሚኒስተር ኮይኑ ተሾመ ኣብቲ እዋን ዮሴፍ ካሳቡ ፕሬዝደንት ሃገር ኮይኑ ተመርጸ ህዝቢ ኮንጎ መሪሕነት ናይ ሉሙምባ ኣብ ስልጣን ምምጻእን ምስ ረኣዩ ሃገር ብሰላምን ብልጽግናን ክትዓቢ ሓለኑ ብሩህ ተስፋውን ተራእዮም መንግስቲ ቤልጅየም በኣንጻሩ ምስ ምምጻእ ሉሙምባ ምግሓጥ ባህርያዊ ሃብቲ ሃገር ኣብ ምልክት ሕቶ ስለ ዝኣተወ
أبزاب ورقن ألمازن زجاجات هاجر كسنا حزق المدب أم السدسال تتصمدت كان بعل باتريس لومومبا زركبهم بهاجراو فقر زنددو حيالات عساس بازوننون نموصاين نموانصالومن تنقل ملام جمرت كابتا قداميت مدره ناي لومومبا نيو ببلجيماوين ننغسوم حويسكا بتاع محرقو أبسفلالي وتهدراو معسكرا زنبرو وتهدرات بيلجيم أمونغو تزربا أقواريصوم كوصو ترايه نغس بايدن قريتهم نبريزيدنت كاسافو نقلتو أبتا أخيبا كولو دحرتا أخيبا زلو سنسرعات باتريس لومومبا نخيمس تنغره كابتا عدد جميرا بلجيم ناي لومومبا مقابر مفحر جمرت أب 35 عامتو نجازايت بلجيم ننوسوم بلوفوتينغ دحر داجيم أبايكم أيكونان إلو بمسعار نايك أدماي منستر نسرح الجمرلو دومو سراحتنياتات بموساق نبره كونغا أوين سراحتنياتات زخفولهم دومو زيموت زي سرر سلازخون بمبال ناس أنت مستعوجة موساق دومو سراحتنياتات منغستي قدام نتوحبو إذا غنسو ناي واتهدرات دوموز غناي توسقن إذا قاتامي بلجيمايان كتقوملو دليمو منغست بلجيم بعلو نلومومبا نمتفاق تنكل متجع جمره ولو نابت جيزي كونغو ناس انتان ترخبت زعبي غطبات هاجر ابيد غزايت بلجيمي زنبره علمنا هاجر بلجيم ناي منغستي يخون بايتو اسرار راح زفلت تولادو كونغو ويتو ماغيتو زرتعن حق زخبرن طبقه يخون حزب زفوس دكتور كخون زخيل انكو مهر ولد كونغو يترخبت بلجيم جلسبات وسيده كمهرولكم يكون تبلت تماهيرهم كساب زمصو هاجر كونغو بوحد نحمش عمتات بزي مهران كتمرح تجددت نزه هاغواف بلجيماوያን كنت كوين أبولو وتهدرا عام 7 مسكوطبا زي ناصر غزوفن ببلجيماوያን زمزز نبره مجمريا ገዛ ወታደራት ሃገሩ ኣብ ልዕሊ ሉሙምባ ተቃውሞ ክላዓሉ ተገብረ ዝወረዶ ሉሙምባ ንወታደራት አረጋጊኡ ወታደራውያን ሓለፍቲ ቤልጅም ካብ ሰራዊት ኮንጎ ብምብራር ሰራዊት ሃገሩ ብደቂ ሃገሩ ንኽምራሕ ወታደራዊ ስልጣን ንኮንጎአውያን ዓደለ بلجيماوያን حنن مفداي بتقمن غيزاو دليتاتن تسحيبهم حلنهم شيطهم ابركم سجيدهم زمئززوم كونغاوያን مرصو حدا قبزياتهم ناي كاتانغا اما حداري موسي چومبي نيرو چومبي زما حدرو زبا كاتانغا ببركت زبده ناي ورقن المازن بارياو حبت زبلصغاي بلجيم دما نكونغو بوليتيكاو ناصنتا هيبا ختا عشوانبر رعاء تقليلا تغحيتو زي ودا زمسل بارياو حبت كونغو غريفا توصا ايدليتن سلازي چومبي ابل علومبا زلع على حبتام زوبا كاتانغا تنص الى ناي بينا هاجر كتوج دفافت ناي روحو مزان طقمنا هاجرو زي تردو چومبي كاب منغستي كونغو تنص الى لخيلو بانديرو سقده بلجيم اجوها چومبي ان برت وتهدرات كتزلطنولن كساب سلطنو كتحلوان غبرت باتريس لومومبا سلطان ابز حزلو خلت سمون كونغو بوطرت تحمست وتهدراتو ناب كاتانغا نمورار تدلوه قدميو جن سلام لمفتان ودب حورات هاجرات وتهدرات كل حتته اب حصير ما علتات ودب حورات هاجرات ما عليها زي بلو غزيف سراويت اكيبو لاخه لومومبا ردا ازرخ بمسيلو بلو بلجيم هاجري تحمسل لي زلامو تولا اوصولي بلوم وتهدرات ودب حورات هاجرات جن نلومومبا خحجوزي يكون وتهدرات بلجيم اوصيهم كونغو ندق كونغو كوبو مايدلين بحصيرو تبلو زلخان مغبار ايتلاخنان بلو عاولو صوبو لومومبا وتهدرات بلجيم كساب 19 حمله فرق ليتي كام كونغو مزيلقو نسوبيت حبرت عاديمو كبارو مخانو طنققه ازي اتا امريكا قدليت صنعت لومومبا كومونيستن حدش ناي افريكا كاستروني زبل مخنيت قربلا معرباوያን لومومبا صقاموانا شغارن سبيلهم سلاز دمدمو مس بلجيم كوينم تتانخلو بفلاي امريكا بمرببا سلايا CIA كل منقصاص لومومبا مكتال جمرت حدا جنرال ناي امريكا نتو خناتات كم زخبل يقولصو لومومبا نكونغو يكون نزترف عدم حدا غنيا سبينيرو سوبيت حبرت ناب كونغو خاطو مفقادو كونغو نخو قاصاصرو يخول يميلنا سقينا نيرنا كلهم وتهدراوያን مكونناتن بقدኦም لكع كم ناي بلجيم وتهدرات ربح دموز خفلهم حتتو كوينو جن حتوتاتهم قولن تحوصوا نخون ناي بلجيم ناي زتا سراحتنياتات كربيت ولعهم كساور جمرو وتهدرات بوغنهم ام عماصن مزرافن توافرو كونغو ناصنت كابتو صعب 4 سمنا اب عزقتي مترماس اتوت لومومبا ناي زخلو فترتو قوسي
ቤልጅማውያን ምዃኖም ስለ ዝፈለጠ ካብ ኣሜሪካ ሓገዝ ሓተተ ገጽ ግን ኣይሃብዎን በቲ ወቕቲ ናይ ሃገራዊ ምንቅስቓስ ኮንጎ ኤምኤንሲ ፓርቲ ኣባል ዝነበረ ሉሙምባ ኣሚኑ ሸሞ ኮሎኔል ሙቡቱ ሲሴኮ ኣስዲዖም ከም ዝኸድዑ ገበሩ ኮሎኔል ሙቡቱ ሲሴኮ ናብ ብራስለስ ከም ተጸዋዐ ናይ ሉሙምባ ሰልፊ ኮይኑ ተሳቲፉ እዩ ናጽነት ኮንጎ ክወጅ እንከሎ ሉሙምባ ንሲሴኮ ጠቕላላ ወተሃደራዊ ሓላፊ ገይሩ ሸሞ ዕግርግር ምስ ተፈጥረ ኣሜሪካን ናይ ቤልጅም መንግስትን ንልቢ ሙቡቱ ብናይ ስልጣን ተስፋን ናይ ዶላር ፍቕርን ኣስከርዎ ናይ መጻኢ እሙን መሻርክቶም ኮይኑ ወናኒ ናይ ኮንጎ ማዕድን ከም ዝኸውን እንዳሰበኹ ከም ድሌቶም ገዝእዎ ላም ምስ ሓራዲ ኣማይ ዝሰቲ ከም ዝበሃል ሉሙምባ ንቐታሊኡ ኣዛዚ ምክልኻል ገበሮ ኮሎኔል ሙቡቱ ሴሴኮ ድማ ብህርፋን ገንዘብን ስልጣንን ንመቓለስቱ ኸድዐ መንግስቲ ቤልጅም ካዕሶ መንግስቲ ቤልጅም ማእለያ ዘይብሉ ገንዘብ ንኮሎኔል ሙቡቱ ሃቦ ሙቡቱ ካብ ናይ ባዕሉ ወጻኢታት ዝኸፍሎም ዘሎና መሰለ ወተሃደራት ደሞዝ ምኽፋል ስለ ጀመረ እቶም ወተሃደራት ናይ መንግስቲ ዘይኮኑ ናይ ግሉ ናይ ሙቡቱ ተኣመንቲ ዝኾኑ ቀስ ብቐስ ሉሙምባ ብዘይካ ናይ ውልቃ ሓለውቱ ንኻልእ ዕላማ ዝእዝዞ ወተሃደር ከም ዘይህሉ ገበሩ ሃገር ሓማሚሶም ንሉሙምባ ብእልፊ እሳት ቀርቂሮም ኣበየ ቦትኡ ዕሱባቶም ኣዋፊሮም ምስ ወድኡ ወተሃደራት ቤልጅም በብቕሩብ ካብታ ሃገር ክወፁ ጀመሩ ሉሙምባ ሕጂ እውን ገጹ ናብቶም ኣብታ ሃገር ዓስኪሮም ዝነበሩ ሰራዊት ውድብ ሕቡራት ሃገራት ብምምላስ ነታ ተነፂላ ዝነበረት ዞባ ካታንጋ ከም ድስሉ ሓተተ ሰማዕ ይረኸበን ሽግራት ካብ ዝኸፍአ ናብ ዝገደደ መልክዕ ስለ ዝሓዙ ረዳእ እሳእኒ ሉሙምባ ሕብረት ሶቤት ወተሃደራውን ሕክምናውን ሓገዝ ክትህቦ ረድኤት ንኽሓትት ተገደደ ሶቤት ሕቱኡ ምቕባላ ምስ ተፈልጠ ኣሜሪካ ድቃስ ክስእን ግድን ነበረ ስለ ዝኾነ ከዓ ስለያ ናይ ኣሜሪካ ንሉሙምባ ክቕንጽሎ ተነግረ ነዚ ትእዛዝ ዝሃበ ኣብቲ ግዜ ናይ ኣሜሪካ ፕረዚደንት ዝነበረ ኢዘንሃወር ከም ዝኾነ ድሕሪ ግዜ ብሰነድ ተረጋጊጹ እዩ ሲኣይኤ ኣብ ኮንጎ ንዝርከብ ወኪሉ ላሪ ደቪለን ልዕሊ $100,000 መዲቡ ምስ ናይ ቤልጅም ናይ ጸጥታ ወተሃደራት ተሓባቢሮም ንሉሙምባ ንኽቕንጽልዎ ትእዛዝ ተዋህቦም ብመጀመርያ ብመርዚ ንምቕታል መደብ ተሓንጸጸ ኣብ ናይ ስና ሓርማዝ መጽረይ ብራሽ ዝልከ መርዚ ክቃመም ተወጠነ ግን ኣብ ተግባር ኣይወዓለን ፓትሪስ ሉሙምባ ስልጣን ምስ ሓዘ ኣብ ሻድሻይ ሰሙኑ ኩሉ ካብ ቁፅር ወፃኢ ኮይኑ ሙቡቱ ብወግዒ ኣንጻር ሉሙምባ ተሰለፈ ጽምብላዊ መራሒ ሃገረ ኮንጎ ፕሬዚደንት ዮሴፍ ካሳቡ ቤልጅማውያን ኣስዲዖም ተሓባባሪኦም ገበርዎ ናይ ህዝቢ ድሌት ጥሒሶም መንግስቲ ንምግምጣል ይጽዕቱ ኣለዉ ቤልጅም ሃገርና ክትበታተን ትደሊ ኣላ ሉሙምባ ኣብቲ ግዜ ዝሃቦ ዘረባ ነበረ ፕሬዚደንት ዮሴፍ ካሳቡ ናይ ብሄራት ብገዛ ርእሰ ናይ መምሕዳር መሰለ ይኣምን ስለ ዝነበረ ንናይ ሉሙምባ ሕብረት ወይ ኮሚኒስታዊ ስነ ሓሳብ ወትሩ ምስ ተቃወሞ እዩ ፕሬዚደንት ካሳቡ ኮንጎ ኣብ ቀውሲ ምእታዋ ምኽንያት ገይሩ ፓትሪስ ሉሙምባ ካብ ምጥንቃዕ ሓሊፉ ኣብ 5 መስከረም ኣብ ራድዮ ቀሪቡ ንሉሙምባ ካብ ስልጣን ከም ዝወገዶን ኣብ ክንድኡ ንጆሴፍ ኢልዮ ከም ዝመረፀን ኣወጀ ሉሙምባ ብወገኑ ናብ ሬድዮ ቀሪቡ እዚ ሕገ መንግስቲ ወይ ቋም ዝእዝዞ ውሳነ እዩ ፕሬዚደንት ናይ ሃገር ስማዊ እምበር ቀዳማይ ሚኒስተር ክሰጉር ስልጣን ይብሉን ብምባል ኣብዚ ክንዝንግዖ ዘይብልና ናይ ኮንጎ መንግስቲ ብቀዳማይ ሚኒስተር ካብ ዝምርሑ ስርዓታት ንኣብነት ከም ኢትዮጵያ ዝኣመሰሉ እዩ ፕሬዚደንት ተቃይሙ ስልጣኑ ንምርካብ ፈቃደኛ ከይኮነ ብኣንጻሩ ነቲ ፕሬዚደንት ብክሕደት ከሲሱን ካብ ስልጣኑ ወጊደያ ኣለኹን ኢሉ ዓረፈ ኮንጎ ኣብ መንጎ ናጽነታ ዝኣወጀት ካታንጋ ደገፍ ሕብረተሰብ ዝረኸበ ሉሙምባን ብምዕራባውያን ኣጅኹም ዝተባህሉ ካሳቡንን ሓድሽ ቀዳማይ ሚኒስተሩ ኢልዮን ተመቃቂላ ሕንፍሽሽ በለት ቤልጅማኑ እናሃረመ ምዃኑ ምስ ተረድኦም ሉሙምባ ናይ ሶቪየት ሓገዝ ቅድሚ ምርካቡ ናይ መጥፍእ ጊዜኡ ከሕፅርዎ ተጓየዩ ሲኣይኤ ኮሎኔል ሙቡቱ ኢሉ ንኽእቱ ደፋፋኣቶ ናይ ዲሞክራሲ መምህርን ኣርኣያን ትብል ኣሜሪካ ህዝቢ ዝመረፆ መንግስቲ ወተሃደር ንኽጉምጥሎ ደፋፈት ብድፊት ኣሜሪካ ልቡ ሸፈተ ኮሎኔል ሙቡቱ ብትዕቢት ስልጣን ናይ መንግስትን ወተሃደራቱን ከም ዝወንን ተኣወጀ ፓትሪስ ሉሙምባ ናይ ገዛ ሕዩር ወይ እስር ገበረዎ ኮሎኔል ሙቡቱ ሲሴኮ ኣብ ብራስለስ ናይ ውድብና ጸሓፊ ነይሩ
أنا نناي منجست بيت صحفة كجلجل صواعكو ناي منجست صحفهم جبركو يا أمنو نيرة عرق أنا خورد حتيتي نيرة كابزن لعل زدليو نجار كم زي اللي نجيريو بريزيدنت رقيبو نخزراربو نجيريو نيرة نوزم أنا 5 ساعة جيرا أوي جليو حزب كونغو قبل علي مالت باتريس لومومبا بستجبر نايس ألم وفري حزب نزرقبو ناسنت زتماساتر كلون زشط كون جيرو حسبي إزون باتريس لومومبا كدمو موت استزاربو نبره بلجيمن سيئن نلومومبا كاب سلطان مرادو آيا خلنن باتريس لومومبا أب حزب زلو تقبالنس سلزفلتو بهوت كساب زلو سقعت كم زقونا ماسمرولو سلزي أورح مسكرم مجمريا بجنزب ربحان حلونا بشوتو كونغوين تأثره دحيرو لؤوخ كاب سيئن تلاكه نام مبوتو إيدنا نسؤو بوالجاتات سعينهم دولارات أو حزلو بز الجمرة أركنات مبوتون أمريكان كساب جيزي حلفتو حدا خابز لعلو تخفل تعصبات نايس عائي كخون كعله لومومبا أبت قدما مينستر نكولو زغمت أولو زنبر غزا خوينو حدا قصلا كيسر بزحلو وتهدرات ودب حورات هاجرات نوع حليف كدما انت وصا خاطلو بز عسكر وتهدرات مبوتنا تحلوه بغلت قلبت أبانا جو تخبه أبت بوتا نزنبرو ناي ودب حورات هاجرات عقب سلام كاب جزء القدس حجز انت حتته نات كاب قداي ملكتنان إلهم نسقوه أبجزا خوف انت رأيلك نحلوكا كأوس أجن حلافنتنا يكونن تباهله بأنصارو بصعد أمريكا نوع حلوة بزمثل أبجزا حيرم نمت أررتو كاسافو زقمو منجستي ودب حبرات هاجرات أفلو تحابو لومومبا دقيم وحسنت كان زي اللي تردأ لومومبا حنت مراس حسبه نابسنا عد قفتو زركبلو ستانلي فيل بوتا بمخاد نسلا فتحي من كسا آسخو جمر مخانو أمنه أبو سبيتون من الباس زدحنو وتهدرات كل أكلو تسفا جبره سلازي قابتهم زحلو وتهدرات عمليتو نابس تدالو الميكينا دايبو نابو تسبانك كسكسه جنا يقنعن تخيلون تزغيد نابدو قفتم بسحه أب كندو جن أب زحلفن عد تادو النابله حزبون عنكحه إنا تفانوه مقع سمرسه انتم تكون تساقم يبولون كونغو سماعتات يدلوائم نحنتي فتاويتو صحف الله نبره أبو عزون كله بأمنات وتهدرات مبوتو أبورت فرانس مسبسحة تحزه نايم جمريع قدامي مينستر كونغو سلطان بعلو بزعدلهم وتهدرات تحزه وتهدرات نبر كبر بزوار داقباب بزسك قناة الناقرفو كم شفتا بوتان جيزين كيف اللي ناقض كدو ناب كورنيل مبوتو أبصحوه مبوتو بوغونو ريساي كتحز تمني خاتخون بانصارو جن ريسا خامسا يصنحكا بمبال عبغوز طوفنا بلا تهانو سالو منكبو خصاب زغعزز يهداون اندحريت بحيلا اسيروم نابكين شاسا ملسوا كاميكينا مسوردو نوبس بدم چقي نبره لعلواي كدانو بدورونا اندمن استچمالقت كامچا طرح غيرو نبره كاب عينو زيت فلدا بيستو ابغوز يلان ناي وصا غازيطنياتات ابتو بوتا ترقيبوم نتغفئي عالم مولو نخطريو بعين خامير يسندو كورنيل موبوتو أب قدما مينستر لومومبا زغبر أسكا وخنت بأكال كوينو يتحبابرن يحجزومن أتوم وتهدرات أب عين حزبن كاميرام كوينوم نلومومبا بحيلي بأجرم دارغوسو نتتأثيرو لو زنبر جمد شونكي قومي أسرو غزو نخرا يلوم نخاميرا مسأل نخطعمومن نزم عرق زبقعو لومومبا كساقن كله بدستا يعزب إزي أخدون نتا أما عالتنا زنت مدرز غبرلو استصحف ورقت أب أفو تفلو لومومبا سنو عقاتاتيمو نقيسو عج عنففه إذا كله غفصم لومومبا يفرحن قلب عبعونا يبلن صلاتي زغبرو يفلطون يمو يقرا غبرلهم زبل يمثل انبر زغونه ناي فرح منفس كونه بسጭት أبغوص አይተራየን بانصارو نكلهم صلاتو بحيال أطمامتا قنيع زبوم منفسون زرائه إذا كله سقاي يمثلن دفرتون لبونون كابتوموس زلو أسرات بريهون دميقون يرأى كورنيل موبوتو جزات بزدست من جدي لو دحر مفصامو نايسي اي وكيل لومومبا ابي كم زقتل مس نايبيل جمو زنو تمايته نايبيل جمو وتادرات لومومبا نابتوم زياده كله
ዝጸልዎ መቀናቐንቱ ሓለፍቲ ካታንጋ ከም በዓል ሙሴ ቾምቤ ከም ዝለኣኽ ተገብረ ፓትሪስ ሉሙምባ ካብ ስልጣን ምስ ተገለለ ድሕሪ 5 ወርሒ ኣብ ጥሪ 1961 ኢዱን እግሩን ብሰንሰለት ተኣሲሩ ምስ ክልተ ናይ ካቢነ ኣባላቱ ኣብቲ እዋን ኣብ ካታንጋ ዝነበረት ሕጂ ሉማምባሺ ተባሂላ ዝተሰመየት ኢልዛቪስቪል ዝተባህለት ከተማ ብሄሊኮፕተር ተላእከ ልክዕ ሰዓት 8 ናይ ምሸት ካብታ ሄሊኮፕተር ምስ ወረደ ሙሉእ ብሙሉእ ኣብ ትሕቲ ቁፅፅር ወታደራት ካታንጋ ኣተወ ቾምቤን ናይ ካቢነ ኣባላቱን ተኣኪቦም ኣለዉ ኣብቲ ከባቢ ምሕድግ ኢሉ ዝርከብ ጫካ ንሉሙምባን ብጾቱን ንኽውሕዝ ዝተዳለወ ጉድጓድ መቓብር ተዳልዩሎ ሉሙምባ ምስ ብጾቱ ብደም ጨቅዮም ንሞት ከም መግቢ ክሳብ ዝጠምይዎ እንዳተቐጥቀጡ ናብቲ እከይ ክፍጸመሉ ዝሓሰብዎ ቦታ በጽሑ ካብቲ መኪና ጎቲቶም ኣውሪዶም ብጠያይቲ በሳሲዖም ቀተልዎም ደገፍቲ ናይ ሉሙምባ ንዕብየን ላዓሉ ስለ ዝነበሩ ዝኸፍአ ምልዓዓልን ህውከትን ከይፍጠር ኣሰሮም ከም ዘይርከብ ገይሮም ቀበርዎም እቶም ቀተልቲ ንኹሎም ቀቢሮም ተመልሱ ናይ ቤልጅማውያን ስምዒት ግን ሕጂ እውን ኣይረወይን ደሙ ክሰትይዎ ስጉኡ ክነፂዎ ይደልዩ ነበሩ እሞ መቕታሉ ጥራሕ ዘይኮነ ምስ ተቐትለ ድሕሪ 4 መዓልቲ ርእሱ ኣውፂኦም ከመይ ከም ዝተፃወትሉ ኣብቲ ቦታቲ ነቲ ኩነታት ዝተኸታተሉ ናይ ፖሊስ ኣዛዝ ነበር ጀነራል ሴት ድሓር ንቤልጅማዊት መደበር ቴሌቪዥን ኣብ ዝሃቦ ናይ ምስክርነት ቃለ መጠይቕ ከም ዝስዕብ ይመስል We cut the bodies up into pieces. They were buried twice. We cut them up into pieces, we burned them, and we also had huge quantities of acid, like you have in car batteries. So most of each body was dissolved. And then the rest, we burned them. But we had to do all this without the black scene, in the middle of the forest. That was a problem too. There were 2 of us, just the 2. And we had to do all that on our own. Get the 3 bodies out of the ground, cut them into pieces and destroy them, and nobody was to know about it. And nobody did. Nobody knew what happened. ድሕሪ ተቕትለት ንዓይ ስራሕ ተዋህበኒ ናይ ቤልጅም ናይ ጸጥታ ሓላፊ ናብ ቤት ጽሕፈቱ ጸዊዑ እዚ ጉዳይ ክትፍጽሞ ትኽእል ዶ ኢሉ ሓተተኒ ሕራይ ግን እንታይ ምግባር ኣለኒ በልክዎ ክልቴና ኣብ ጽምዋ ግዜ ንበይንና ኮይና ናይቲ ናይ ሉሙምባ ዓስከሬን ካብ ዝተቐብረሉ ኣውፂና ምስ ቆራረጽናዮ ብዙሓት ሲላብሲስናሉ ድሓር ምስቲ ናይ ካልኦት ጌርና ኣቃጺልናዮ ብጣዕሚ ኣሸጋሪ ነይሩ እዚ ኩሉ ክንገብር ጸሊም ኮንጋዊ ከይረኣየና ክካወን ነይርዎ ኣብቲ ጫካ ክልቴና ጥራሒና ነርና ፊሕርና ቆራሪጽና ኣሲድ ከስኪስና ከነቃጽሎ ከለና ወላ ሓደ ዝፈልጥ ኣይነበረን ንታሪኽ ክኸውን ካብ ሉሙምባ ዝተረፈ ስኒ ምሳይ ኣሎ ብጣዕሚ ጽቡቕ ኣስናን ነይርዎ ካብ ኣሲድ ዝተረፈ ኣስናኑ ጥራሕ እዩ ናይ ዓለም ስልጣነ ጫፊና ዝብላ ኣሜሪካን ቤልጅምን ከምዚ ዓይነት ኣረሚናዊ ግፍዒ ኣብ ልዕሊ ሉሙምባ ፈጸማሉ ናይ ፍቕሪ ኣስተምህሮ ዘለዎ እምነት ክርስትና ተኸተልቲ ኢና ባህሊ ቤልጅማውያን ንኣልማዝን ወርቅን ንኽዘምቱ ሰብ ዝኣክል ፍጡር ቆራሪጾም ንምቕታል ፖለቲካ ዝደፋፍቑ ሕልንኦም ኣይተረበሸን ኣብ ካልኣይ ኩናት ዓለም ናይ ጀርመናውያን ግፍዕን ኣብ ልዕሊ ሰብ ዝፈጸሞ ዘስካሕክሕ በደልን ኢሉ ዝገልጽ ዝነበረ ኢዘንሃወርን መሻርክቱን ናይ ሰብ ነብሰ ስጋ ተቆራሪጹ ኣሲድ ተነስኒሶ ክቃጸል ከሎ ሕልንኦም ኣይወቐሶምን ኣሜሪካን ቤልጅማውያንን ንሉሙምባ ብኢሰብኣዊ ኣገባብ ገይሮም ምቕታሎም ናይ ኩሉ ሽግራቶም ናይ መጨረሻ መፍትሒ መሲልዎም ነይሩ እንተኾነ ግን ፓትሪስ ሉሙምባ ካብቲ ዝነበሩን ላዕሊ ጸላእቱ ንምውጋእ ብመንፈስ ሓያል ኮነ ኣሜሪካ ከም ዝሓሰበቶ ናይ ሰቤት ምስፋሕ ቀልጢፉ ክግታእ ኣይከኣለን ብላቲን ኣሜሪካ ከማን ኣይቋረፀን ብኣንጻሩ ናይ ሉሙምባ ቃታተላ መርኣያ ኣሬሜናዊ ባህሪ ኣሜሪካ ኮይኑ ወትሩ ካሃድኖም ዝነብር ሕፍረት ኮነ ሓደ ግዜ ቾግቬራ ኣንጻር ኢምፔሪያሊዝም ምውጋእ ኣገዳስነቱ ንምግላጽ ኣብ ማወታ ሉሙምባ ከም ኣብነት ጠቒሱ ከምዚ ኢሉ ነይሩ ናይ ሉሙምባ ሓወልቲ ሎሙን ተፈረሰ ጽባሕ ንጎ ክህነጽ እዚ ናይ ገዛእትና ኣሰቃቂ ታሪኽ የዘኻኽረና ኢምፔሪያሊዝም ብዋያ ሓደ ምኽንያት ክንኣምኖ ከም ዘይብልና የረጋግጸልናን ፍጹም ኢምፔሪያሊዝም ኣይንኣምንን ዘይገሃድ ሕቡ የለን ከም ዝበሃል
ናይ ልሙምባ ቃታትላ ሰሙናት ተኸዊሉ ድሕር ምጽናሕ ካብታ ኣሲሮ ዝነበረ ከምለት ክብል ኣብቲ ከባቢ ብዝርከቡ ሰባት ተቐቲሉ ዝብል ዛንታ ተማሂዝሉ ኣብ ሃገር ሙሉእ ተዘርግሐ እዚ ናይ መንግስቲ ሓሶት ወላ ሓደ ኣመኖን ሰልፍታት ተቃውሞታትን ኣብ ውሽጢ ሃገርን ወፃእን ተላዓለ ደገፍቱ ሕነ ንምፍላይ ኣብታ ክበጽሐ መዲቡ ከይበጽሐ ዝተቆልፈ ከተማ ስታንቪል ናይ ገዛ ርእሶም መንግስትን ሰራዊትን ኣቂሞም ተበገሱ ኮንጎ ኣብ 4 መንግስታት ተማቐለት ናይ ልሙምባ ሓቀኛ ማውታ ዝተገልጸሉ ድሕሪ 10 ዓመት እዩ ምክንያቱ ሓደ ካብ ቀተልቱ ኮሎኔል ሙቡቱ መራሒ ሃገር ስለ ዝነበረ ብዛዕባ ኣማውትኡ ክለዓል ኣይተፈቕደን ናይ ልሙምባ ስም ግን ኮንጎን ኣፍሪካን ሓሊፉ ዓለም ከም ማዕበል ዕሊቕሊቕዋ እዩ The United Nations. In Moscow, students demonstrated at the Belgian embassy as the Soviet repeated demands for Hammarskjöld's resignation and called for a withdrawal of all UN troops from the Congo. ፓትሪስ ሉሙምባ ኣብ ናይ መጨረሻ እስር ቤት ኮይኑ ንቤተሰቡ ዝጸሓፎ ደብዳቤ ናይ ኮንጎ መጻኢ ብሩህ ከም ዝኾን ተዛሪቡ ነይሩ እዚ ትሚቱ ግን ብውሑድ ክሳብ ለይቲ ሎሚ ኩን ክኸውን ኣይከኣለን ኮንጎ ኣብ ኢድ ምልካውያን ስርዓታት ወዲቓ ህዝባ ንሓድሕዶም ክቃተሉ ጸንሑ ፓትሪስ ሉሙምባ ብተኸታታሊ ወለዶታት ናይቲ ሃገር ከም ጅግናን ኣርኣያ ሰብ እንትቆፂሩ እዩ ንመዘከሪ ብሽሙ ብዙሕ ተሰይሙሉ እዩ ሕጂ ዘለዉ ናይ ፖለቲካ ምንቅስቓሳት ከይተረፈ ብስሙ ክጽዋዕ ክኢለንን ቤልጅየም ኣብ ልዕሊ ፓትሪስ ሉሙምባ ዝፈጸመቶ ኣርሜናዊ ጉዳይ ልክዕ ከም ዘይነበረ ኣሚና ንህዝቢ ኮንጎ ብወግዒ የቕረታ ሓቲታ ሞራላዊ ግዴታኣ ዘይምትግባራን ናይ ሉሙምባ ህይወት ንምጥፋእ ዝተኸተለቶ ካብ ሓዲድ ሕጊ ዝወፀ ውሳነታትን ጌጋ እዩ ኢሉ ፓርላማ ኣጽዲቑ ድሕሪ ማይ ናብ በዓቲ ደኣ ይኹን እምበር ቅድሚ 40 ዓመት ዝፈጸመቶ ገበን የቕራ ሓቲታ ሲአይኤ ብወገኑ ካብ ቤልጅየም ሓበሬታ ክወጽሖም ምዃኑ ኣሚኑ ኣብ ናይ ሉሙምባ ቅትለት ብቐጥታ ኣይተሳተፍኩን ዝብል ሓበሬታ ዘርግሐ ፓትሪስ ሉሙምባ በዓል ሓዳርን ኣብ 5 ውሉድን እዩ ዝነበረ ናይ ኮንጎ ዕግርግር እንዳኸፍአ ምስ መጸ ቅድሚ ምእሳሩ ሰበይቱን ደቁን ናብ ግብፂ ልኢኽዎም ስለ ዝነበረ ህይወቶም ተሪፈ ሕጂ ኣብ ናይ ኮንጎ ፖለቲካ ተሳተፍቲ ኮይኖም ሓንቲ ጓሉ ሚኒስተር በፂሓ ትርከብ ፓትሪስ ሉሙምባ ድሕሪ ምቕታሉ ውድብ ሕብራት ሃገራት ወተሃደራቶም ሰዲዶም ነታ ሉሙምባ ተማሕፂንዎም ዝኣበይዎ ከታንጋ ብሓይሊ ኣካል ኮንጎ ገበርዋ ቾምቤ ቅድም ተባሪሩ ድሕሪ 5 ዓመት ቀዳማይ ሚኒስተር ኮይኑ ነይሩ እንደገና ተሰዲዱ 8 ዓመት ድሕሪ ሞት ሉሙምባ ኣብ ስደት ኣብ ወፃኢ ሃገር ሞተ ኮሎኔል ሙቡቱ ንፕሬዚደንት እታ ሃገር ገምጢሉ ብፍጹም ውልቀ መላኽ ኮይኑ እንዳዘረፈ እንዳቐተለ ን32 ዓመታት ኣብ ታሪኽ ፍሉጥ ክሳብ ዝኸውን ንሃገረ ኮንጎ ተጻዊትላን ናብ ሳይኤ ሸይጡ በሊዕዋን ድሓር ብናይ ሎረን ካቢላ ወተሃደራት ተባሪሩ ኣብ ስደት ሞተ ኮንጎ ክሳብ ሕጂ ከባቢ 3 ዓመታት ካብ ሓድሕድ ምቅታል ክትወፅእ ኣይከኣለትን ባህራዊ ሃብታውን ክሳብ ለይቲ ሎሚ ንጥቕሚ ምዕራባውያን መርወይ ኮይኑ ይርከብ ህዝቢ ኮንጎ ኣልማዝና ዓለም እናሃበ ዓረር እናተቐለበ ኣብታ ሃብታም ምድሩ ተምሳሌ ድኽነት ኮይኑ ይነብር እንሆ